ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። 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 ኢዱ ይሃባ ንበለፀኛ ናይ ገድሊ ግንባር ነቲ ምኽረኛ ተዓወትካዮ ብሓፋሽ ነገር ናብ ፋሽስቲ ናይ ብረትካ ናብ ኣረመኔ ህዝቢ ዝጭፍጭፍ። ንኣረመኔ ህዝቢ ዝጭፍጭፍ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ዋልታ ንህዝቡ ቆራፅ ሓወቱ ክምት ዘይብል በቶም ጠላቱ ቦምባ መዳፍዕ ታንኪ ነፈርቲ ኣፅዋር ጸላኢ ድሽካ መኻይን ንብረት ፋሽስቲ ናብ ኢድና እየን። ንብረት ፋሽስቲ ናብ ኢድና እየን። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። እዋኑ እዩ ትነዓጥቀሉ መሻግል ኣጻውደሉ ኣፋውደሉ ንርኹስ ፋሽስቲ በሎ እናበልካ ዋልታ ውፅኣት ተስፋ መድሓርቲ ምናቱ ብረት። ተስፋ መድሓርቲ ምናቱ ብረት። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ተጋዳላይ ኣንበሳ በረኻ። ተጋዳላይ ኣንበሳ በረኻ። ተጋዳላይ ኣንበሳ በረኻ። ሓፋሽ እናወደብካ ኣንጻር ፋሽስቲ ብረት ማዕበልካ ተጋዳሉ ባዕሉ ይቃለስ ንመድሓርሓርቲ ኩሎም ክድምስስ። ቆራፅ ሓወቱ ዘይብል በተጠላቱ ኢድሽካ መኻይን ንብረት ፋሽስቲ ናብ ኢድና እየን። ክቡራት ተኸታተልትና፣ ሕዚ ትከታተልዎ ዘለኹም ኣብ ስቱድዮ ቴሌቪዥን ትግራይ ምስዞም ከየንቲ ባህሊ ህወሓትን ሓደሽቲ ከየንትን ብሓባር ብምዃን ካብዚ ካብ ስቱድዮና ናባኻትኩም እነብሎ ዘለና ፍሉይ ምድላው መበል 40 ዓመት ምጅማር ብረታዊ ቃልሲ ህዝቢ ትግራይ 11 ለካቲት ምኽንያት ብምግባር ዘሰናዳናዮ ፍሉይ ምድላው እዩ። ምሳና ጸኒሕኩም ምድላዋትና ክትከታተሉ ደጊምና ብኽብሪ ኢና ንዕድም። ነዚ መድረኽ እዚ ምድላውኩም የቐንየልና። ግን ናብ መጀመርያ እዩ። ኣነ ምሳና ላሃለኹም ንስኻትኩም ካባኹም ክንመሃር ላኸኣልና ሰኣን ከምዚ ዓይነት መድረኽ ምስ ተጋደልቲ ተጋንዩ ከብለልካ ልኽእል መድረኽ ለይምህላዩ ብዙሕ ነገር ኣምሊጡኒ እዩ። ቅድሚ ኸዚ ዝሰራሕክዎ ስራሕስ ካብኡ ንላዕሊ ክኾን ነይሩ ማለት እዩ። እቲ ስነ ቃል ግን ብሃመይ መልክዕ ላብቲ ማሕበረሰብስ ብሃመይ መልክዕ ኢኹም ወርድኩም ትሕዝዎ ነይርኩም? ብሃመይ መንገዲ ለምሳሌ ሪከርድ ትገብርሉ ኩነታት ነይሩ እዩ ከይንብል የነበረ እዩ። ኣብ ሰዓት እሱ ክተግንይሉ ትኽእል ኩነታት የለ። ለምሳሌ ኣብዚ ኸዚ ቴክኖሎጂ ብዙሕ ነገር እኒኦ፣ ሪከርድ ትገብር ትኽእል ኢኻ፣ ብዙሕ ነገር እንትን ትገብር ትኽእል። ሃመይ ጌርኩም ኢኹም ላብ ወርድኩም ትምህርዎ ነይሩ? እዚ ለኣና ብጣዕሚ ክጠቕመና ዝኽእል ነገር ስለኾነስ እዚኣ ትገልፁለይ ኢለ እየ ልሓስብ። ሻዕ ክንዱ ማለት ሽግር እንተነበረ እውን ግን ውድብ ከም ሓደ ናይ ፕሮፓጋንዳ መሳርሒ ስለ ዝኾነ እቲ ባህሊ ኣብቲ ናይ መጀመርያ እዋናት እምበር ዳሕራይ ወክማናት እውን ነይሩና ንከምዚ ዓይነት ስራሕ፣ ወረቐት ኤክሰስ ነይሩ፣ ካልኦት እውን ብርክት ዝበሉ ማተርያላት ሒዝና ኢና ወፊርና። ጥራሕ ኢድካ ወፊርካ ጥራሕ ኢድካ ኢኻ ትመጽእ። ምኽንያቱ ንዕኡ እትዝግበሉ ንዕኡ እትሕዘሉ ማተርያል ስለ ዘድልዩ ንዕኡ ሒዝና ወፊርና። ስነ ቃል ብጽሑፍን ብክልተ መንገዲ ብድምጽን ብቐጥታ እናተቐበልና ኢና ኣምጺናየና። ምናልባት ኣብቲ እዋን ንሱ ንእንዳ ኪነት ጽሕፈት ንቤት ጽሕፈት ኪነትን ንድምፂ ወያነን ዝተዋሃበ ይመስለኒ፣ ይህሉ እውን ይኸውን፣ I don't know፣ ግን ብከምዚ እዩ ዝተሓዝ። ምኽንያቱ እንታይ እዩ፣ ኣብ ታሪኽ ትግራይ ካብ ተሰነደ ዘይተሰነደ ስለ ዝበዝሕ፣ እቲ ዘይተሰነደ ታሪኽ ከዓ ትረኽቦ ካብ ዓበይቲ ዓዲ፣ ካብ ኣብ ዓዲ ተሰማዕቲ ካብ ዝኾኑ ናይ ሕብረተሰብ ክፋል፣ ንዕኦም ከዓ ኩሉ ዘጊብካ ስለ ዘይትኽእል ሪከርድ ምግባር ኣገዳሲ ነይሩና። ውድብ ክልእኸና ከሎ ኣማሊኡ ከም ዝለኣኸና ክብል። ሓንቲ ነገር ክገልጽ ይኽእል እየ፣ ብኣብነት ማለት እዩ ደጊፈ። ንኣብነት ባይቶታት፣ በተለይ ብሰፊሑ ናይ ባይቶታት ምስረታ ካብ 74 መጨረሻ ጀሚሩ 75 ዓመተ ምህረት እዩ ኣብ ሓራ መሬታትና ብስፍሓት ዝተመስረተ ማለት እዩ። ከም መጀመርያ ከም እኒ ሸራሮ፣ ዕዳጋ ዓርቢ፣ ካብኡ ቀጺሉ ግን ብበዝሒ ካልኦት ወረዳታት እውን እንዳበለ ቀጺሉ ማለት እዩ። እቲ ሕጂ ምርጫ፣ መረጻ ዝበሃል ዘሎ ማለት እዩ። ናይ ባይቶ ኣባል ወይም ደግሞ መመሓደሪ ተባሂሉ እንትምረጽ ከሎ፣ ይመስለኒ ተዘይተጋግየ፣ እያሱ በርሀ እዩ ዝሰርሓ ዝመስለኒ። ንመረጻ ንምግላጽ ማለት እዩ። ባዕሉ ነቲ ሕብረተሰብ ዝመስል፣ ናይቲ ሕብረተሰብ ቃል፣ ናይቲ ሕብረተሰብ ልሳን እዩ። ሃርያ እኳ እንተርኢናያ፣ ዘይኣነ ሰብ የለን በሃሊት እያ። እስኪ ብትምህርታ እናተመክሐት ኣብ ዘይመልአ ጸርፊ እናሓወሰት። ካብ ባይቶ እኳ ዘቕርያ ይመስለኒ። ሸው ተብሎ እቲ ድሕር ጠባያ ተባሂሉ ተገጢሙ። እስኪ ዘይ ማስክ እዚኣ። ንዘይ ማስክ ኮነሬል እዚኣ። ብዜማ ሙሉእ ተትሕግዘኒ ሓይሽ ብዜማ። ግርም። ቀበልዮ እሞ። እሺ። ተመሊስና ናብታ እሺ። ወጣና ኢና። ኣጣቕዑ በሉ እስኪ። በል ብጣቕዒ ንሓግዛ። ኣብዚኣ፣ ኣብዚኣ። ሃሪ። ሃርያ እኳ እንተርኢናያ፣ ለይኣነ ሰብ የለይ በሃሊት እያ። ብትምህርታ እናተመከሐት፣ ኣብ ለይመልአ ጸርፊ ለሓወሰት። ካብ ባይቶ እኳ ለቕርያ ይመስለኒዋ፣ ሸው ተብሎ እቲ ድሕር ጸባያ። ነዚ ኣሪማ፣ ነዚ ኣሪማ ትልየ ትባባሃሊት እየ። ብጣዕሚ ዝገርም። እስኪ ኮነሬል ናብኣ ከለኻ እንታይ ንምግላጽ እያ እዛ ደርፊ ወፂኣ ነይራ እውን ምስ ኣተሓሒዝካ ምስታ ዝጀመር? እሺ፣ ሕዚ እንትን ኣምጦ ከለና እቲ ሽዑ ዝነበረ ጭቡጥ ኩነታት ማለት እዩ። ኣብቲ ውድብን ኣብቲ ህዝብን ኣብ መንጎ ኮይኑ እዩ፣ ህዝብን ውድብን ብምርኻብ ከም ሓደ ዓብዪ ድልድል ኮይኑ ይሰርሕ ነይሩ እቲ ናይ ኣርት ስራሕ ማለት እዩ፣ እቲ ናይ ኪነት ስራሕ። ስለዚ ሎማዓንቲ ምስ ሰራዊት እንተውዒሉ፣ ጽባሕ ምስ ህዝቢ ኣሎ። ኣብ ባይቶ ዲኻ ትብሎ፣ ኣብ ካልኦት ህዝባዊ ኣኼባታት ዲኻ ትብሎ፣ ኣብ ኩሉ ይርከብ ኣሎ። ብሰፊሑ ኦንላይን ልጅ ኣለም ዝገለጽዎ ሓደ ነገር እንታይ ኣሎ? እቲ ከያናይ፣ እቲ ኣርቲስት ዝበሃል፣ እቲ ሽዑ ዝነበረ ስብስብ ማለት እዩ። ኣብ ኩሉ ተረኸበ ብዝተባሃለ ቦታ ንኹሉ ዝምጥንን ዝገልጽን ትሕዝቶታት ሒዙ ይርከብ ነይሩ። እዛ ሕይ ዝተባህለት ደርፊ እንታይ ንምግላጽ እያ ተቐሚጣ መሲልካ? ንኣብነት ናይ ባይቶ መረጻ ክካየድ ከሎ ከምዚ ምግምጋም ዝበሃል ኣሎ ኣይኮነን? ሕዚ ትበቅዕ ድያ ኣይትበቅዕን ንባይቶ? እወ፣ ትበቅዕ ድያ ኣይትበቅዕን? ንኣብነት ፍቕረ፣ ኣይ፣ መራሒ ክኾን ኣለዎ የብሉን ናብ ዝብል ጥቆማ እንተቐሪቡ፣ ካብ መራሕነት ኣየትርፎን፣ ግን እዚ ሽግር ኣሎ ተባሂሉ ብተራ ዘረባ ካብ ዝግጸል ብዜማ ይግለጽ ነይሩ። ብዜማን ብግጥምን ብኣርት ተገሊጹ። ስለዚ ብቐሊሉ እቲ ሕብረተሰብ የለዓዕሎ ነይሩ ማለት እዩ። ናይ እዚ ተመሳሳሊ ኣብነታት ብጣዕሚ ብዙሕ ነገር ምግላጽ ይከኣል። ሓንቲ ኣብነት ክውስኽ፣ ኣብ ሪጅን 2 ካልኣይ ምትዕርራይ ናይ ሪጅናት ማለት እዩ፣ ዘይተጋጊ 78 ዓመተ ምህረት ሓለፋይ እንትትወጽእ ከላ፣ ዝኾነ ህዝባዊ ኮንፈረንስ ነይሩ። ናይ ውድብና ማእኸላይ ኮሚቴ መጺኦም ዝመርሕዎ ብጣዕሚ ዓብዪ ህዝባዊ ስብሰባ እዩ ነይሩ። ንመጀመርያ ግዜ ብኣያ ቀሪባ እታ ሓለፋይ ተለማሚድናያ፣ ጫሞ ኢና ነርና። እቲ ቦታ ሕጂ ብርግጸኛነት ኣይዝክሮን፣ ተከዘ ቀልቀል እዩ። ጅዋ ማረ፣ ትኽክል። ጽቡቕ እዩ ነይሩ። እቲ ስብሰባ እንዳተኻየደ እንዳሃሎ ኣብ መንጎ ምንም ኣይጽበይዎን ኣይፈልጦን፣ ቅድሚ ኣይተሰምዐትን እዛ ደርፊ። ሓለፋይ ማለት እዩ። ማሚትን ጋኑን እዮም ይሰርሕዋ ነይሮም። ንመጀመርያ ግዜ ኣብኣ ተሰሪሓ ቀሪባ። ካብኡ እቲ ፈጠራ ሽዑ ከመይ ዝመሰለ ዓቕሚ ከም ዝነበሮ፣ ጋኖ በቲ ካሊእ ሰራሕተኛ ናይቲ መድረኽ በቲ ኣቦ ወንበር ዘለዎ ቦታ እዩ ዝኣቱ። ጋኖ ግን ኩሉ ግዜ ከም ዝረኣኹሞ ፍሉይ ተውህቦ ኣለዎ። ፍሉይ ናይ ባዕሉ ዝኾነ መግለጺ ዓቕሚ ኣለዎ። ብድሕሪት በቲ ህዝቢ ዘሎ በዝሒ ብድሕሪና ማለት እዩ መጺኡ ቅንጥብጥብ ዝበለ ክዳን ተኸዲኑ ሓውሲ ዕቡድ ኣትዩ ናብቲ ኣኼባስ ረቢሽዎ፣ በጽቢጽዎ እዩ ተባሂሉ። ሓዝዎ፣ ሓዝዎ ተባሂሉ ናይ ጸጥታ ኣካላት እውን እዮም ተጸዊዖም። እና ከምዚ ዓይነት ዓቕምታት ስለ ዝነበሮም እዩ ሰራዊት ናይ ምልዕዓል፣ ህዝቢ ናይ ምልዕዓል፣ የትም ቦታ ከድካ ብዙሕ ነገር ምስራሕ ዝከኣል ዝነበረ ንምባል እየ ደልየ። እና ሓለፋይ ክድረፋ ከለዋ እውን ሰራዊት ምልዕዓል በሎ በሎ እናበልካ እውን ኣሎ። ናይ ደርጊ ግፍዒ ከመይ ከም ዝግለጽ እውን ማእኸል ኮይና ገሊጻቶ እያ ሓለፋይ ማለት እዩ። ኣብ ነፍሲ ወከፍ ህዝቢ ትግራይ፣ ኣብ ነፍሲ ወከፍ ገዛ መዓት ወየንትና ተዘልዒፎም እዮም። ሓቃዊ እያ። ምስላዊ ዘይኮነስ ሓቃዊ እዩ እቲ ኣገላልጻ። ነፍሲ ወከፍ ገዛ ተትኹሕኹሕዎ ክንደይ ኣናብስ መራሕቲ ዝኣኽሉ ወየንቲ ጠፊኦምና እዮም፣ ውሉዶም ገዲፎም ማለት እዩ። ስለዚ ናይዛ ምስሊ እዚኣ ንመግለጺ ዝወጸት ደርፊ እያ። ምብርባር ድማ ወይ ከዓ ምልዕዓል ወይ ብናህሪ ዘይኮነስ ግፍዒ ከመይ ገይሩ ከም ዝፈጽም ደርጊ ቀስቂሱ ነቲ ህዝቢ፣ እታ ውጽኢታ ስርኢናያ ኢና ማለት እዩ። ንገርኒ እንዶ ሓለፋይ፣ ሓቁ ክፈልጦ ንዳሕራይ። ኣያይ ናበኾይ ዳበሻ፣ ኣያይ ናበኾይ ዳበሻ። ንገርኒ እንዶ ሓለፋይ፣ ሓቁ ክፈልጦ ንዳሕራይ። ኣያይ ናበኾይ ዳበሻ፣ ኣያይ ናበኾይ ዳበሻ። ስምየ ተትፈንጨለይ ወደይ ቆስል፣ ስምየ ተትፈንጨለይ ወደይ ቆስል፣ ስምየ ኣይተትፈንጨለይ። ኣያይ ትበል የዕብለይ፣ ምሳኻ ሒዝካ ውፀለይ። ንቆላ ኩረም ትንዋይ ቆፂርካ እቶ። ክምለስ እዩ ኮይኑ ርሑ። ብጽባሕ ሎሚ ግዜ ሓሊፉ፣ ኣያይ ከማዕዱ ዓይነይ ተፊሑ፣ ኣይመጸን ተሪፉ፣ ንገርኒ እንዶ ሓለፋይ፣ ሓቁ ክፈልጦ ንዳሕራይ። ኣያይ ናበኾይ ዳብሻ፣ ኣያይ ናበኾይ ዳብሻ። ስንየ ኣይተቕሕረኒ ውፀይ፣ ወደይ ኣይተውክረኒ ደጊም ተልዕላ እንደሞ እንዳሕራይ ትረኽባ ክሕንድየን ክሕር፣ ትረኽባ ክሕንድየን ክሕር። ናይ ሕዚ ግበር ኪደለይ፣ ምሳሕኻ ሒዝካ ውፀለይ። ኣያይ እንዳበልካ ዘረባ ዳሕራይ መዓልቲ ትደግሞ። ሰምየ እየ ጭርው ኢልኒ፣ እንታው ዝሰምዖ ብጎና ጎኒ። ኣበይ ኸይኾን ኣይትብእኒ፣ ያየ ዝኾነ ተትነግርኒ። ምህሮ ምኾነኒ፣ ንገርኒ እንዶ ሓለፋይ። ሓቁ ክፈልጦ ንዳሕራይ። ኣያይ ናበኾይ ዳብሻ፣ ኣያይ ናበኾይ ዳብሻ። በል ስማዕ ሓቁ ፍለጦ እንዳሕራይ፣ ኣያኻ ጅግና እዩ ነይሩ ወያናይ። ዕባይ መትለዩ በዓል ኪዳነይ፣ ፈታዊ ንኡስ ዓብዪ ሓይሊ። ኣያኻ ጅግና እዩ ነይሩ ወያናይ። እንታይ ገበርኩኻ ብርሃነይ፣ ትቑስቁሰለይ ሓዘነይ። ከም ምስላኻ ዝወደይ ሓቢኻ ይኹን ሕራይ። ሎሚ መጽእ ጽባሕ ይኣቱ፣ ንዘሎ በይካ ዝጻናቱ። ተትነግርኒ ካብ መጓሓቱ፣ ዛጊድ መሓዝኩ ኣብነት ናቱ። ካብቲ ጅግንነቱ በዓል ኪዳነይ ሓበነይ። ጅግና እዩ ነይሩ ወያናይ። ኢኺ ጀሚርኪ ካብ ስሩ ኩላ ትሕዝኒ ታሪኹ። ሕራይ ከትሕዘካ እየ ታሪኹ፣ ወደይ ክኾነካ ንሓዋሩ። ኣያኻ እሙን ነይሩ ጸቱ፣ ተኩሱ ባይታ ይስልሕ ሓቂ ይፈቱ ነይሩ ካብ ጥንቱ። ሓሜት ቅንጽል ምጭርባር፣ ነገር ኣብ ከብድኻ ምዕቋር። ኣያኻ ኣይናቱ ምድሕርሓር፣ ውድብ ዝኣምን ገባር። ወነይ ረሰነ ከደጎለአ፣ ዛንታ ጅግና በጭላፍ ሰሚዐ። በዲልካ ብሻይ ክሳብ ሎሚ፣ ሓቂ ሓቢኺ ከይትነግርኒ። ብዙሕ በዲልክኒ፣ ኩላ ኣውርስኒ ሓለፋይ። ውርቂ ኣቦይ ኩርዓተይ፣ ከያስተማስል ሰጊኺ፣ ኣይታስንቕኒ ሸብዲዕኺ። ወደይ ሓድጋ ኣሚነይ ጽጋበይ፣ ልብኻን ዓይነት ከይቕንጥር፣ ቆንጢረ እንታይ ተዓሰልካ ምንጋረይ፣ ሓዝ ግዳ ታሪኽ ኣቦኻቱ፣ ሓዝ ግዳ ታሪኽ ኣቦኻቱ። ሰላለም ሪሑ ጸላኢ፣ ምጽዕ ሓዲሩ ብወርሒ፣ ኣብ ደገ ገጹ ብኽብሪ፣ ሓሊፉ ያኻ ንሓቂ። ባህሊ፣ ብፍላይ ድማ እቲ ክግለጽ ዝጸንሐ፣ ህዝቢ መሰረት ገይሩ ካብ ህዝቢ እንረኽቦ ዝነበርና ስነ ቃል፣ ዜማ፣ ግጥሚ፣ ሃብትና እቲ ህዝቢ እዩ። እቲ ተጋዳላይ እውን ካብ ህዝቢ ስለ ዝወፀ ብመሰረቱ እቲ ህዝቢ ስለ ዝኾነ እዩ። ካብኡ ካብቲ ህዝቢ ኣውፂና ነቲ ህዝቢ ነገልግለሉ ዝነበርና ጉዳይ ማለት እዩ። ውድበይ ወይ ሞት ዝብል፣ ቀጥቃጣይ፣ ኣላሚ፣ ሓረስታይ፣ ጓል ኣንስተይቲ ኮይኖም ዘርፍዎ፣ ዕጡቕ ሓፋሽ ከመይ ገይሩ ንባንዳ ክከላኸል ከም ዘለዎ፣ ከመይ ገይሩ ዓዱ ከልምዕ ከም ዘለዎ ዘርኢ ነይሩ። ካልእ፣ ኣብቲ ባህሊ ሰራዊት ድማ ኣብ ውሽጡ ብፍላይ ናይ ስራሕ መቐሎ ነይርዎ። ኣብ ውሽጡ ገሊኡ ምግብና ይሰርሕ፣ ገሊኡ ዋርድያ የውፅእ፣ ገሊኡ ዜማ የውፅእ። ኣብቲ ሽዑ ግዜ ዝገርመኩም ነገር ብዙሕ ናይ ከምቲ ዓንቶ ክግለፅ ዝፀንሐ ናይ ቴፕ ሕፅረት ስለ ዘሎ ብናይ ባዕልኻ መንገዲ ኢኻ ትሕዞ። ሓደ ግዜ ኣብ ቆፅሊ ዝፀሓፍናሉ ግዜ እውን ኣሎ። ወረቐት ስኢና ሰብ ቆፅሊ ደሓር ወረቐት ምስ ረኸብና ናብኡ ንግልብጦ። እዚ ብዝተኻለካ መጠንስ እቲ ደርፍታት ንምውፃእ፣ ድርሰታት ንምድራስ ዝግበር ዝነበረ ፃዕሪ ማለት እዩ። እዚ ደርፍታት እዚስ ከመይ ኢሉ ይወፅእ ነይሩ እንድሕር ተባሂሉ ከዓ እቲ ኩነታት እዩ። ኩነታት እዩ። ሓደ ብመደብ ተውፅኦ ወይ ባይቶታት ተሃልዩ ወይ ውግእ እንድሕር ሃልዩ ብመደብ ተውፅኦ ደርፍታት ኣሎ። ካብቲ ዋና መደብ ኣምፂኻ ማለት እዩ። ግን ዕረፍቲ የለን። መደብ ይውረድ ኣይውረድ ኩሉ ግዜ መሃዝነት ኣሎ ካብቲ ትሪኦ። እዚ ብ77 ድርቂ ዝነበረ እታ ትኽክለኛ ታሪኽ ማለት እዩ። ክልተ ሲ ሓደ ብደርጊ ሰፈራ ዝነበረ፣ ሓደ ድማ ብውድቡ ኣብ ሱዳን ዝደሓነ ክልቲኦም ተረኺቦም። ሓደ ብኻልእ መዓልቲ፣ እቲ ሓደ ብኻልእ መዓልቲ። ናይ ክልቲኦም መንፈስ ዝሰዓሮ እዩ ነቲ ደርፊ ክስታይ ክገብር ክኢሉ፣ ነቲ ድርቂ ከንፀባርቕ ክኢሉ ማለት እዩ። ሕዚ ኩሉ ግዜስ መሃዝነት ኣሎ። ኩሉ ግዜ ካብቲ ትሪኦ ናይ ህዝቢ ምንቅስቃስ፣ ካብቲ ትሪኦ ናይ ሰራዊት ምንቅስቃስ እዩ ዝወፅእ። ንኣብነት ኣብ ማይ ፀብሪ ክልተ ብፆት ብፃይ ሳልሕን ወርቂ ዓለም ድማ ኣጋጣሚ ኮይኑ ባህሊ ናህና እያ ናራ ወፂያ ኦፕሬተር ኮይና ሬድዮ ናይ ሓንቲ ሓይሊ። ሳልሕ እዚ እቲ መርዓ ምስ ተፈቕደ ማለት እዩ። ቅድሚኡ ስለ ዘይነበረ ምስ ተፈቕደ ክልቲኦም ኣዕርኽቲ እዮም። ክልቲኦም ኣዕርኽቲ ኣብ ናይ ማይ ፀብሪ ውግእ እምባ ማድረ ተከዘ ማይ ፀብሪ ዓዲ ኣርቃይ ክውቅዓ ከለዋ ግዜ፣ ፀላኢ ክውቅዓ ከሎ ግዜ ክልቲኦም መእሰሪ ቦታ ነይሩ። መራሕ ሓይሊ እሱ ጠጒጉ እንዳኣተወ ከሎ እሱ ተወቂዑ ንዑ ክትኣስር መፅያ እንዳኣሰረታ ከላ ከዓ መዋቅዕ ቦታ ስለ ዝኾነ ክልቲኦም ኣብ ሓደ ቦታ ተሰዊኦም ማለት እዩ። እዚ ሽዑ ፍቕርን ገድልን ዝብል ካብቲ ትሪኦ እዩ ሽዑ ተደሪሱ። ነቲ መጥቃዕቲ ዘገልፅ ድማ ሽዑ ደርፍታት ወፂኡ። ኩሉ ነናይ ባዕሉ እዩ ዘውፅእ። ሕጂ ሽሞንድን ቀሽን፣ ቀሺ ሓዱሽ ክልቲኦም ብባህላዊ እቲ ኣነ ፀጋይ ትኩእ ድማ ነቲ ናይ ወታደራዊ ነቲ ወታደር ዝገልፅ ባህርያት፣ ነቲ ተጋዳላይ ዝገልፅ ባህርያት ይወፅእ ነይሩ። ካብ ምንታይ ትረኽብዎ ዶ? ካብቲ ዕርፍን ኣቡዑርን ጨቢጡ ዝሓርስ ዘሎ ሓረስታይ እዩ ይርከብ ነይሩ። ካብታ ኣፍታ ውሻጠ ገዝኣ እትልንቅጥ እትጥሕን ኣዶ እዩ ይርከብ ነይሩ። ንኣብነት ኣዶ ክትጥሕን ወይ ክትልንቅጥ እተዝይሞ ዜማ፣ እቲ ምልንቃጥ ይርድአኩም ድዩ ይርድአኩምን ርግፀኛ ኣይኮንኩን። ያው ድሕሪ ምጥሓን ዝመፅእ እዩ። እና እተን ኣደታት ክጥሕና ከለዋ ዘዝይምኦ ዜማ ኣሎ። እታ ግጥምን እታ ዜማ ናብኣ ትርከብ እያ። ስለዚ ካሊእ እቲ ሓረስታይ እውን ዕርፊ ሒዙ ኣቡዑር እንዳ ሓረሰ፣ መሬት እንዳሓረሰ ዘዝይሞ ኣሎ። ክዓፅድ ዘዝይሞ፣ ናይ ዓፂድ ንወይኒ እዩ ዜማን ግጥሙን፣ ናይ ማሕረስ ንወይኒ እዩ ዜማን ግጥሙን፣ ናይ ፃህያዩ ንወይኒ እዩ ዜማን ግጥሙን። እዚ ብምሉኡ እዩ ይእረ ነይሩ ማለት እዩ። ስለዚ ካብቲ ሕብረተሰብ፣ ካብቲ ሓረስታይ እምበር ካብ ካሊእ ቦታ ኣይኮነን። ይመጽእ ነይሩ። ሁሉንም ነገር ወደ ጦር ግንባር። ከመይ ዝበለ ጉድ እዩ! እዛ ራድዮሰ ክጨዳ ደልዩ። እንታይ እዩ እዚ ኩሉ ዓዘፍዘፈ? ህዝቢ ትግራይ እባ ናውፃእፃእኽዎ፣ ናይ ወንበዴ ሓይለ ደምሲሰ ሓዝክዎ። እሞ ኸዓ ኩሉ ብዘይ ምሕረት ኩሉ ይቀተለ፣ ኩሉ ፍጡር ዘበለስ ይጥፋእ ይብል ኣሎ። ኣረ፣ ኣይ፣ እዚ ገዲፍሰ ናይ በዓል ሓውዜን ነግዳነ ኣይምተነስሀሉን። እዋይ፣ ኣታ፣ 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 ኣታ። ኣነ እግርና ጉድጓድ ሰደደ ሰብኣይ ዝኹሉ ሓስብ። በስመ ኣብ ወልደ መንፈስ ቅዱስ። ሓዝለይ እማ፣ ኣታ ሓዝለይ፣ እቲ ኸበሮ ማታ፣ ሓዝለይ፣ ከተውናይ ልበይ። ብዘይ ምሕረት ቅተል ንዝኾነ ፍጡር፣ ብዘይ ገደብ ሓሶ ሓቂ ንኽመስል። ወይለይከ ሰብኣይ ዓቢዱ ዓቕሊ ጽበትስ ዘይገብሮ ዘይብሉ፣ ኣንታ በቲ ፈሊጡ ደዩ ክመላለአና ደልዩ። ብዘይ ምሕረት ቅተል ንዝኾነ ፍጡር፣ ብዘይ ገደብ ሓሶ ሓቂ ንኽመስል። ወይለይከ ሰብኣይ ዓቢዱ ዓቕሊ ጽበትስ ዘይገብሮ ዘይብሉ፣ ኣንታ በቲ ፈሊጡ ኣላለአና ደልዩ። ጥዑም ዜማ ተመጺእልካ ተኣኻ ትገብር። ቴፕ እንድሕር ዘየለ፣ ብቁጽሪ ኢና ንሕዞ ነይርና ክነግረካ ኣነ። ቁጽሪ ኣለዎ። እተን ስልኪ ክራር ሓሙሽተ እንድየን። ቁጽሪ ትገብረለን ዶ? ጣዕ፣ ጣዕ፣ ጣዕ ተብላ፣ ክልተ፣ ክልተ፣ ሰለስተ፣ ሰለስተ ኢልካ ትጽሕፋ። ድሓር እታ ዜማ ትርስዓ እንድሓር ትመጽእ። ጣዕ፣ ጣዕ ኣቢልካ ትመጸልካ። ገሊኡ ድማ እንታይ ይገብር? ግጥሚ ገይሩ ይሕዞ። ከም እኒ ጸጋይ ትኩእ ድማ ግጥሚ ይገብር እሞ መጀመርያ፣ ድሓር እቲ ግጥሚ እቲ ዜማ ይመርሓካ። ብኸምዚ እውን ሪከርድ ንገብር ነይርና። ድሓር ናብቲ ሪከርድ እውን ንኸድ ነይርና። እቲ ባህሊ ከምቲ ዓንቶ እኒ ፍቕረ ዝገለጽዎ ዝተመስረተሉ ከምኡ እናበለ ፎርማል ብዝኾነ ኣይኮነን፣ ባዕሉ እቲ ቃልሲ እዩ ፈጢርዎ። ተደራይነቱ እውን እቲ ቃልሲ እናፈጠሮ እዩ ከይዱ። ኣብዚ እቶም መራሕቲ ካብ ላዕሊ ጀሚርካ፣ ብፍላይ እዞም ወታደራዊ መራሕቲ ነዚ ባህሊ ዓብዪ ጠመተ ነይርዎም። ኩሉ ብቕንዕና ይሰርሕ ስለ ዝነበረ፣ ዝኾነ ነገር ንስኻ እንተ ጌርካ ወይ ክትገጥም ተሪኦምኻ ወይ ድሕሪ ውግእ ደርፊ ተኣኪብካ ክትደርፍ ይዕዘቡ እሞ፣ ካብኡ እዚስ ባህሊ ክኸውን ይኽእል እዩ፣ እዚስ ዝለዓለ ስራሕ ክሰርሕ እዩ እናበሉ ባዕሎም እናጎልጎሉ እዮም ዘውፅኡኻ። ከምቲ ንፈልጦ ውድብ ኣብዚ እየ ዝሰርሕ፣ ኣብዚ ዝሰርሕ ኣይበሃልን። ኣብ ዝተመደብካዮ ናይ ምስራሕ ግዴታ ኣሎ። ስለዚ እቲ መድረኽ ባዕሉ እዩ ነቲ ሰብ እናፈጠሮ መፂኡ፣ ኩሉ ክጋደል እዩ ወፂኡ እምበር ባህሊ ክኸውን ኢሉ ዝወፀ ሰብ የለን። ኣብቲ ከይዲ ዓቕምታቱ እናዕበየ ዝመፀሉ እዩ። ኣነ ከም ዝርደአኒ፣ ከም እኒ ገረፃድቕ፣ ከም እኒ ተወልደ ብደረጃ ንሶም እዮም ቅድም ሒዞም እቲ ሙያ ዝነበሮም እምበር፣ እቲ ድሕሪኡ ዝነበረ ሰብ ዋላ ሒዙ ዘሎ እዚ ሙያ እዚ ዘይነበሮ ኣብ ከይዲ ቃልሲ፣ እቲ ቃልሲ ዝፈጠሮ እዩ። ነቲ ዝተማረኸ ምሩኽ ወታደር ንኽነቃልስ ከይከኣልናዮ ኣምሓርኛ ንደርፍ ነይርና። ንምንታይ? ይጋደል ነይሩ እዩ እቲ ወታደር። ማሪካ ተንከባኺብካ ሒዝካ ብደርፊ እውን ነስርፀሉ ነይርና ኢና። ኣጋጣሚ ረሲዐያ እኳ ከይከውን የሸረሪት ድር ትብል ጸጋይ ትኩእ ደሪሱ ዝሃበኒ ሓንቲ ደርፊ ነይራ። የስታውሳ ዶ ኾን ኣይፈልጥን ንሱ። እና እቲ ወታደር ነሰልፎ ነይርና። እስኪ ካብተን ካብኡ ነቲ ወታደር ደፊኤን ናብቲ ቃልሲ ዘእትዋ ነበራ ሙዚቃዊ ድራማ ድየን ነጸላ ደርፊ ድየን? ሓንቲ እስኪ ካብኣተን ምስ ብጾትኪ ኮንኪ ሓንቲ በልልና። ዋ፣ ኣነ ምስ ህዝብና እያ እታ ዋና ናይ ህዝቢ ማለት እዩ፣ ናይቲ ወታደር። በቃ ዋላ እሳ በልልና። በልልና እሳ ብድምጺ፣ ምስ ብዜማ። ደቅና ታሪክ ክንሰርሕ ኢና ገና ኣብ ዓድና። ምስ ህዝብና ታሪክ ክንሰርሕ ኢና ገና ኣብ ዓድና። ጣጣ ማጣ ጎጆይ ድሕሪ ደርጊ ምጥፋእ ኢለ ሓሪነየ ናይ ልበይ ዝወፅእ ጓል እያቱ ስላስ ብዓቕመይ ምስ ደቀይ ጸላእተይ ይድምስስ። ዓጽማቶም ኣልዒለ ሕነ ህዝቢ ሓውዜን እኽለይ እውን ይቃለስ ስንቂ ደቀይ ይኹን። ጨርቂ መቐነተይ ውግእ ወደይ ትእሰር፣ እኽለይ እውን ይቃለስ ስንቂ ደቀይ ይኹን፣ ስጋ ዓጽሚ ደቀይ ንደርግስ ከይምሕር፣ ቀምሸይ ንቁልቁል ከም ትኾን ትቆጸር። በታ ዘላትኒ ክቃለስ ብዓቕመይ፣ ቃል ይኣቱ ኣለኹ ምሳኹም ዞም ደቀይ። ምስ ደቅና ታሪክ ክንሰርሕ ኢና ገና ኣብ ዓድና። ምስ ደቅና ታሪክ ክንሰርሕ ኢና ገና ኣብ ዓድና። ምስ ደቅና ታሪክ ክንሰርሕ ኢና ገና ኣብ ዓድና። ጣጣ ማጣ ጎጆይ ድሕሪ ደርጊ ምጥፋእ ኢለ ሓሪነ ናይ ልበይ ከውፅእ፣ ጓልያ ትስላስ ብዓቕመይ ምስ ደቀይ ጸላተይ ድምስስ። ጓልያ ትስላስ ብዓቕመይ ምስ ደቀይ ጸላተይ ድምስስ። ጣጣ ማጣ ጎጆይ ድሕሪ ደርጊ ምጥፋእ ኢለ ሓሪነ ናይ ልበይ ከውፅእ፣ ጓልያ ትስላስ ብዓቕመይ ምስ ደቀይ ጸላተይ። እንዴታ! ጓልያ ትስላስ ብዓቕመይ ምስ ደቀይ ጸላተይ። ከያኒት ማሚት ሓለፋ እየ ዝፈልጣ ኣነ። ስለዚ ንዓ ናብዚ ናብ መድረኽ ሰኒደ እሞ ምስኣ እውን ሓጻር ወግዒ ጌርና ክንምልሳ። ማሚት ናብዚ ምጽና። ህዝቢ ትግራይ ውሽጢ ጓጉኡ ብዝፍትሽ መልክዑ ዝተፈላለዩ ጣዕመ ዜማታት፣ ሙዚቃዊ ድራማታት ብምቕራብ ነቲ ህዝቢ ኣብ ምብርባር ናይቲ ዝነበረ ወፅዓታት ምግላፅ ባህሊ ህወሓት ዘይትካእ ግደ ነይርዎ። ካብኣቶም ድማ ሕዚ ናብዚ ናብ ቅድሚት ኣምፂናያ ዘለና ማሚት ሓለፋይ ምስኣ እውን ሓፂር ወግዒ ክህልወና እሞ ብፍላይ ኣብቶም ዝነበሩ ደርፍታት ናይ ሓለፋይ እውን ኣሎ። ኣብቲ መሬት እውን ኣብኡ እጃም ኣለኪ ብድምፂ እሞ ከመይ እዩ ዝወሃበኪ ነይሩ? እቲ ንዓኺ ዝኸውን ርእሲ፣ እቲ ንዓኺ ዝኸውን ፖርሽን ንብሎ ብእንግሊዝኛ፣ ከመይ እዩ ንዓኺ ዝወሃበኪ ነይሩ? እስኪ ኣብተን ዝተዋሃባክን ኣብተን ዝሰራሕክየን ስራሕትን ተውግዕና ነገር እስኪ ዕድል ክንህብ ማሚት። እቲ ዝወሃበና ዝነበረ ደርፊ ንሓደን ንኽልተን ኣይኮነን ዝወሃብ። ተጋዳላይ የምፅኦ እዩ ተባሂሉ ተተዋሂብዎ እቲ ደርፊ የምፅኦ፣ ተዘየምፅእዎ ከዓ ነቲ ዘምፅኦ ሰብ ይወሃብ። ምኽንያቱ ብኣንፃር እቲ ቃልሲ ስለ ዝረአ። ኣነ መን ደረፍኩ ተይኮነስ ኣነ እታ ደርፊ ከመይ ገይረ እየ ናብ ህዝቢ ከብፅሓ ዝኽእል፣ ከመይ ገይረ እየ ንሰራዊት ከለዓዕል ዝኽእል፣ በቃ ምስ ናይ ባዕለይ ተውህቦ ከመይ ክገልፆ ከም ዝኽእል ኣብ ግምት ተዋሂቡ ይወሃበካ። እንተ ተዋሂብካ ከዓ ያው ተጋዳላይ ህወሓት ንመስዋእቲ ድሕር ዘይበለ መቸም መደብ ክወሃብ ተሎ ንድሕሪት ኣይብልን። ስለዚ ንሕና ክንወሃብ ከለና ግጥሚ ንወሃብ፣ ንለማምዶ፣ ብስምዒት ኢና ንደርፎ፣ ክኾን ኣለዎ ኢልና ከዓ ስለ ንሰርሕ ብዝተዋሃበና ፅቡቕ ስራሕ ንሰርሕ። ክትለማመዱ ከለኹም ከመይ ተለማሚድኩም? መን ኣለማሚድኩም? ድምር ብፍላይ ምስ ጋኖ ኮንኩም ዝሰራሕኩምዎ ስራሕቲ ኣሎ እሞ ናብኡ ምልስ ኣቢልኪ እስከ ኣውግዕና። ብዙሕ ግዜ ክትወሃብ ከለኻ ግዜ የብልካን። እቲ ግጥሚ ይወሃበካ እናተጓዓዝካ ኢኻ ትለማመዶ። ኣብ ዝዓረፍካዮ ሓዊ ተብርህ፣ ኣብቲ ክቢ እቲ ሓዊ ከፍ ኢልካ ደፍተርካ ገንፂልካ ብሓንሳእ ኮይንካ ወይ ጭራ ወይ ክራር ዝሓዘ ማለት ዝደረሰ ዝበሃል ኣካል ምሳኻ ከፍ ይብል፣ ንሱ ይደርፍ፣ ንስኻ ከዓ ደፍተርካ ሒዝካ ትለማመድ። ትለዓል ትጉዕዝ ከዓ ትውዕል፣ ኣብ ዝኣተኻዮ ኢኻ ከም ትለማመድ። ስለዚ እቲ ትወሃቦ መደብ ግዜን ቦታን የብሉን። ኣብ ዝተደረሶ ግዜ ትወሃብ፣ እናተጓዓዝካ ከዓ ትፅንዕ። ሕዚ ኮንኪ ክትርእዮ ከለኺ ከመይ ትዝክርዮ? ማለት ኣነ ባዕለይ ተተዓባብየ እውን ከምቲ ዓንተው ዝግለፅ ነበረ፣ ካብቲ ድኻ ሕብረተሰብ ዝተወለድኩ ሰብ እየ፣ ካብ ድኻ ስድራ ዝተወለድኩ እየ። ክትገልፆ እንተለኻ ድማ ግድን እዩ ንዕኡ መሲልካ ኢኻ ትቐርብ። ምኽንያቱ እታ ቁራስ እትህበካ ኣዶ፣ እታ ቆሎ ቆልያ፣ እታ ዝረኸበታ ቆሎ ቆልያ እትህበካ ኣዶ ትሪኣ ቦሳዕ ምሽ ተኸዲና ንባዕላ ዘይፀገበት ንዓና መንጢላ ተብልዕ ዝነበረት ኣዶ ንዓኣ ርኢኻ ክትሰርሕ ደስ ይብለካ። ንዓኣ መሲልካ ክትቀርብ ግድን ስለ ዝነበረ ኣነ ብዓቕመይስ ንዓኣ መሲለ ሰሪሐ እየ ዝብል። ኣነ መጀመርያ ከምቲ ካልእ ተጋዳላይ ተራ ደርፊ ማለት ትውዒድ ንብሎ ደርፊ እየ ዝደርፍ ነይረ። ንቐደም ሓለፋይ እያ ተጀሚራ። ሓለፋይ ክንወሃብ ከለና ዓንተቦ ይግለጽ ነይሩ። ኣነ ካብ ሪጅን 3 ምስ መጻኹስ፣ ማእኸል ትግራይ ትበሃል ባህሊ ማለት፣ እዚ ኣኽሱም ተንቤን ከባቢ ዝተመደበት ኣሃዱ ኢና ነይርና። ስለዚ ሙዚቃዊ ድራማ ንብዙሓት ተዋሂባ፣ ክትወሃብ ከላ ኸዓ ከምቲ ካልእ ደርፊ እትወሃቦ ተለማሚድና ክንለማመድ ከለና ጫሞ ኢና ነይርና ንሕና። ያው ለይትን ቀትሪ ኢልና ተለማሚድና። ኮንፈረንስ ነይሩ፣ ንሕና ኣይንፈልጥን እቲ ኮንፈረንስ ከም ዝነበረ። ያው ግቡእና ስለ ዝኾነ፣ ነቲ ስራሕ ኦሮማይ ሓንሳእ ንዑ ኢልካ ስለ ዝተበገስካ፣ ንጽባሕ ንድሕር ጽባሕ ኢልካ ተቐምጦ ስለ ዝነበረ፣ ተለማሚድና ኸዓ ናብቲ ኮንፈረንስ ከድና ኣብኡ ኣቕሪብና። ማሚት፣ ሕዚ ንድሕሪት ምልስ ክነብለክሞ፣ ካብተን ዝሰራሕክየን ሙዚቃዊ ድራማታት ካብ ሓዲኤን እስኪ ተመልከትትና እውን ይጽበዩ ከይህልዉ እዮም። እንጨት ሃባቦ ዘይቀለጠ፣ እንጨት ሃባቦ ዘይቀለጠ፣ ዘይዘበና ምዃናስ ኣይፈሊጠ። ስምዕኒ እንዳየ ጭን ኣቢልካ፣ ስማዕ ማሊቐ ጭን ኣቢልካ፣ ካብ ዓዱ እንትትኣቱ ኣቤት ኮንካ፣ መንጣሊኻ ብዙሕ ጎዳዲልካ፣ ዕዳን ዕንደዳና ተፋፊልካ፣ ቀርሒ ድቐሪኻ መጥሓሪኻ፣ እንጀራ ዳጉሻ ጨከ ወዘ፣ እንጀራ ዳጉሻ ጨከ ወዘ፣ ብርሃን ርእየ ኣይፈልጥን ዘይትካዘ። እንጨታ ሃምባ ሃምቦ ዘይቀለጠ፣ እንጨታ ሃምባ ሃምቦ ዘይቀለጠ፣ ዘይዝና ምዃናስ ተፈሊጠ። ስምዐኒ ስንዳየ ጭን ኣቢልካ፣ ስማዕ ማለይቋይ ጭን ኣቢልካ፣ ካብ ዓውዲ እንትትኣቱ ዓብየት ኮይንካ፣ መንጣሊኻ ብዙሕ ጎዳዲልካ፣ ዕዳን ዕንድዳናን ከፋፊልካ፣ ቀርሒ ደቐሪኻ መጥሓሪኻ፣ እንጀራ ዳጉሻ ፀብሒ ዋዘ፣ እንጀራ ዳጉሻ ፀብሒ ዋዘ፣ ብርሃን ርእየ ኣይፈልጥን ዘይትካዘ። ተወዘፍ በሊደይ ንጋፍሓሉ፣ ዓዳ ሃገር ዒላም ይኣትዋሉ፣ ዓዳ ሃገር ወርቂ ይኣስራሉ፣ ነጭ ይበልዓ ጠጅ ይሰትያሉ፣ ኣነማ ኢመድሓን ይገርሓሉ፣ ስሕን ሓዲረዮ ሓውኽዎ፣ ስሕን ሓዲረዮ ሓውኽዎ፣ ዕድለይ ዝሃበኒ ስመትዎ። እዋይ ኣነ ጉዳም ዛጓል ምዃን፣ ቀሸይ ደርሆ መዛርብተይ መድሓን፣ መድሓን ንመድሓኑ ዘይተወቕረ፣ እኽሊ ውሒድዎ ዘንጸርጸረ፣ ግደፍ ደኣ መድሓን ነይተሻኽር፣ በዓል እኽሊ ጸሙ ከይሓድር፣ እዚ መድሓን ኣበይ ንሓንጊዱ፣ እዚ መድሓን ኣበይ ንሓንጊዱ፣ ሽምዋ ይሳበይ ኩን ጸሚዱ። ሽሞይ ከመይ ኢኻ ሓየት ለሰ፣ ጎይታ ኣኽሊ ሳኑን ዝተሓርሰ፣ ብጎዋይ ነዊቱ ሰብ ዘንገሰ፣ ናይ እማቱ ሳይ ዘይሓወሰ፣ ኩሉ እኮ ይብል ይህሉ ኣብቲ ማዕዶ፣ ጎጁ እማ ጻሕሊ እኮ ኣይወርዶ፣ ሓወይ ነዶ ሞጎ ጎይ እጎዶ፣ ኣንቲ መሬት እዚ ሰይጋደንዶ፣ ዘን እኽልስ ሓያል እያ ሓዘን፣ ዘን እኽልስ ሓያል እያ ሓዘን፣ ሓቢምካየን ዘይወፅእ መርዘን። የቐንየልና ማሚት፣ ብሞራል ተቐበሉለይ፣ ኣዝየ ዘመስግን። እዚ ዛንታ ኣብዚ ሓደ ክልተ ኢልካ ብሓንሻብ ምውዳእ ኣይከኣልን። ብዝኾነ ካብቲ ብዙሕ ዝተወሰነ ቀሪብና ኣለና ክሳብ ሕዚ። ያው ናይ ግዜ ጉዳይ ኮይኑ ናይ ሎሚ ምድላውና ኣብዚ ክንዛዝም እሞ ኣብ ዝቕጽል ሰሙን ድማ ናይዚ መቐጸልታ ሒዝና ክንቀርብ ኢና። ሰናይ ግዜ።